ሰላም ሰላም ተኸታተልቲ መርሃዊ ትረ ቴክኖ፣ ከመይ ትኾኑ? ሎሚ እውን ከምቲ ልሙድ ካብ ቋንቋ ጀርመን ብጭልፋ ሒዘ ተመሊሰ ኣለኹ። ንሱ ድማ እቲ ናይ ብቐዳማይ ዝረኣናዮ ቀዳማይ ክፋል ዶች ሬደቬንዱንገን ወይ ድማ ገለ ካብ ብሂላት ጀርመናውያን ክኸውን፣ ሎሚ እውን ናቱ ካልኣይ ክፋል ሒዘ መፂአ ኣለኹ። ቅድሚኡ ግን ኣሕዋተይ፣ ኣብዚ መደብ ኣጋይሽ እንተኾይንና ላይክ፣ ሳብስክራይብ ኣይንረስዕ። ከምኡ እውን ነዛ ቪድዮ ምስ ብጾትና ሼር ምባል ነዚ መደብ ኣብ ምስፋሕ ታራና ንጻወት። ሕራይ ዘረባ ከየብዛሕኩ ናብቲ መደብ ከብለኩም፣ ሰናይ ምክትታል። Nur Bahnhof verstehen። Nur Bahnhof verstehen። Nur Bahnhof verstehen ማለት ብቋንቋ ትግርኛ ክትርጎም ከሎ በቲ ልክዕ ማለት እዩ። ትሬን ስቴሽን ጥራይ ዝርድኣን ዘሎ፣ እንዳ ትሬን ስቴሽን ማለት ባንኦፍ ጥራይ ዝርድኣን ዘሎ ማለት እዩ። ኣብዚ ግን ጀርመናውያን እንታይ ይጥቀምሉ ነዚ? መዓስ እዮም ich verstehe nur Bahnhof ዝብሉ? ዋላ ሓንቲ ክርድኦም ምስ ዘይክእል። ንሓደ ሰብ ምሳኻ ዝዛረብ ዘሎ ክትርድኦ እንተ ዘይክኢልካ እንታይ ትብሎ? Ich verstehe nur Bahnhof። Also sorry፣ በቃ ባንኦፍ ጥራይ ዝርድኣኒ ዘሎ ማለት ጠቕላላ ኣይተረድኣንን ትብሎ ዘለኻስ ዋላ ሓንቲ ይሓዝኩኻን ማለት እዩ፣ ብኻልእ ኣዘራርባ ማለት እዩ። እዚ ዘረባ እዚ እንታይ ናይ ጽርግያ እዩ ማለት ኣብ ማሕበራዊ ህይወቶም ዝጥቀሙሉ እዩ። ኣብ ትምህርቲ ብዙሕ ኣይመጽእን እዩ ከምቲ ዝበልኩኹም ማለት እዩ። እንታይ ኢልና ንብል ሕጂ? ክርድኣካ እንተ ዘይክኢሉ እቲ ምሳኻ ዝዛረብ ዘሎ ኩሉ also sorry፣ ich verstehe nur Bahnhof ትብሎ። ካብዚ ኩሉ ዝዛረቡ ዘሎስ ባንኦፍ ጥራይ ተረዲእካ ማለት እዩ። ብኻልእ ኣዘራርባ ጠቕላላ ኣይሓዝኩኻን፣ ዋላ ሓንቲ ተረድኣንን ትብሎ ዘለኻ ማለት እዩ። ያ? ኦኬ። ንዓኣ ትመስል ዶና ሓንቲ etwas Spanisch vorkommen። Also etwas Spanisch vorkommen። እዚ ማለት ድማ ዋላ ሓንቲ ተረድኣንን። ልክዕ ከምዚ nur Bahnhof verstehen ማለት እዩ። Zum Beispiel, mir kommt das total Spanisch vor። Mir kommt das total Spanisch vor። Mir kommt das total Spanisch vor። በቃ ኣነስ እዚ እንታይ መጻካ? እስጳኛ ጥራይ ዘሎ ኣብ ርእስኻ። ኣይተረድኣካን በቃ። እንታይ ትብል ሕጂ? ወይ ich verstehe nur Bahnhof ትብል ወይ ድማ mir kommt das total Spanisch vor። Mir kommt das total Spanisch vor። Die Kirche im Dorf lassen። Die Kirche im Dorf lassen። Die Kirche im Dorf lassen ማለት ቃል ብቃሉ ከም ዝሪኦ ዘለና ኪርሸ ቤተክርስትያን ማለት እዩ። ዶርፍ ድማ ገጠር ማለት እዩ። ነታ ቤተክርስትያን ኣብ ገጠር ምግዳፍ ማለት እዩ። በቲ ሓቀኛ ትርጉሙ ክንከይድ ከለና ግን ወይ እውን ከምቲ ጀርመናውያን ኣብ ማሕበራዊ ህይወቶም ዝጥቀምሉ ካልእ ትርጉም እዩ ዘለዎ። ንሱ ድማ ከምዚ ይመስል። Die Kirche im Dorf lassen ማለት ኣብ ክውን ነገር ምዝራብ ወይ ድማ ካብ ስምዒት ወፂኻ ምዝራብ ማለት ኣብ ክኸውን ዘለዎ ትም ኢልካ ኣብ ፋንታዚ ዘይኮነስ ኣብ ክኸውን ዘለዎ ምዝራብ ማለት እዩ። ንሓደ ሰብ ኣብ ክውን ነገር ተዛረብ ክትብሎ ከለኻ ትጥቀመሉ ማለት እዩ። ንኣብነት ንበል፣ ሓንቲ መረዳእታ ከምፃልኩም፣ ኣብ ማስ ሜድያ ክውረ ዝቐነየ ንኣብነት ዕለት 27 ወርሒ 7 መወዳእታ ዓለም እዩ ክበሃል ቀንዩ ማለት እዩ። ንሕና ግን እቲኦም መጽሓፍ ቅዱሳዊ ንኣምን ሰባት ግን፣ እዚ ንዓና እንታይ እዩ? ጽውጽዋይ እዩ። ሕጂ ሓደ ናይ ሳይንስ ሰብ መጺኡ ንዓና ከምዚ ክብለና ከሎ ዕለት 27 ከምዚያ ከምዚያ ተጠንቀቑ መጺኡ እቲ መወዳእታ ግዜ ክብለና ከሎ ንሕና እንታይ ንብሎ? Ach, lass uns doch mal die Kirche im Dorf lassen። Lass uns doch mal die Kirche im Dorf lassen። እንታይ ንብሎ ኣለና ማለት ሕጂ? ማለት ትም ኢልካ ኣብ ክውን ነገር እንዶ ተዛረብ፣ እንታይ እዚ ትዛረቦ ዘለኻስ ንዓይ ጽውጽዋይ እዩ፣ ክኸውን ዘይክእል እዩ። ምኽንያቱ ንስኻ መጽሓፍ ቅዱሳዊ ሰብ ኢኻ፣ ንሱ ግን ኣብ ሳይንስ ዝኣምን ሰብ እዩ ማለት እዩ። እንታይ ትብሎ? Lass uns doch mal die Kirche im Dorf lassen። Lass uns doch mal die Kirche im Dorf lassen። Auf den Sprung sein። Auf den Sprung sein። Auf den Sprung sein ማለት ከምዚ ተሃዊኸ ኣለኹ ወይ ድማ ኣብ መንገዲ ኣለኹ ማለት እያ። ንኣብነት ኣብ መንገዲ እንዳኸድካ ብሓደ ኣገዳሲ ጉዳይ ተሃዊኽካ ኢኻ ትኸይድ ዘለኻ። ኣብ መንገዲ ሓደ ዓርክኻ ይረኽበካ። ሕጂ እዚ ዓርክኻ እንታይ ይደሊ? ሰላም ደሓን ዶ ከመይ ኢሉ ሰላምታ ምስ ተለዋወጠ ምሳኻ ማለት እዩ። ብድሕሪኡ እንታይ ይደሊ? ምሳኻ ከዕልል ይደሊ። ንስኻ ግን ይቕሬታ ትብሎ ማለት ሕጂ ተሃዊኸ ስለ ዘለኹ ደሓር ክድውለልካ እየ ወይ ድማ ደሓር ንጸሓሓፍ፣ ሕጂ ግን ተሃዊኸ ኣለኹ ይቕሬታ ኢልካዮ ትኸይድ ማለት እዩ። ሕጅስ እንታይ ማለት ግዜ የብልካ ምስኡ ጠጠው ክትብል። Also du bist auf dem Sprung jetzt። ንስኻ ሕጂ ምንታይ ኣለኻ? ኣብ መንገዲ ኣለኻ ወይ ተሃዊኽካ ኣለኻ። ሕጂ እንታይ ትብሎ እዚ ሰብ እዚ? ይቕሬታ፣ ሕጂ ግዜ የብለይን፣ ደሓር ግን እንታይ ሽሙ ከምዚ ክንገብር ኢና ትብሎ ኣለኻ። Ich bin gerade auf dem Sprung, aber wir schreiben uns später, ja? Mach's gut ኢልካ ትኸይድ። Ich bin gerade auf dem Sprung, aber wir schreiben uns später። ሕጂ ተሃዊኸ ኣለኹ፣ ደሓር ግን ክንጸሓሓፍ ኢና ወይ ክጽሕፈልካ እየ ማለት እዩ። ሕጂ ይቕሬታ ክትሓድጎ ኢኻ፣ ja? Ich bin gerade auf dem Sprung, aber wir schreiben uns später። Die Arschkarte haben. Die Arschkarte haben. Oder die Arschkarte ziehen. Die Arschkarte ziehen። እዚ ማለት ብትግርኛ ሕማቕ ዕድል ማለት እዩ። እዚ ካብ ምንታይ ይጅምር እንድሕር ኢልና፣ ካብ ኩዕሶ እግሪ ዝወፀ ኣዘራርባ እዩ። ኣብ ኩዕሶ እንድሕር ኣስተውዒልና ተኾይንና፣ ሓደ ዳኛ ሓደ ተፃዋታይ እንተበዲሉ እንታይ ይህቦ? ቀይሕ ካርዲ ይህቦ። ቀይሕ ካርዲ ሂቡ ካብቲ ሜዳ የባርሮ ማለት እዩ። እቲኣ ካርዲ ካበይ የውፃ? ካብ ድሕሪኡ። Arsch ማለት ድሕሬና እዩ። እቲኣ ካርዲ ድማ ካርዲ ማለት እዚኣ ካርተ። ሕጂ እዚኣ Arschkarte ትበሃል ዘላ ኣየነ? እቲኣ ቀያሕ ካርዲ እያ። ብጀርመናውያን እዚኣ Arschkarte እቲኣ ቀያሕ ካርዲ እያ። እቲኣ ቀያሕ ካርዲ ከዓ ዕድል ንዘይብሉ ሰብ ጥራይ እያ ትወሃቦ፣ ማለት ክባረር ንዘለዎ። ቀይሕ ካርዲ ተወሲድካ ክትፃወት ኣይፍቀደካን እዩ። ሜዳ ሓዲግካ ጥራይ ኢኻ ትወፅእ ማለት እዩ። ስለዚ እቲ ፋል ናታ ካብዚ ይጅምር ማለት እዩ። Arschkarte ተባሂላ ትፅዋዕ እዚኣ ቀያሕ ካርዲ እያ። ሕጂ ንኣብነት ክንርኢ ኢና። Also, wer an Ostern arbeiten muss, hat die Arschkarte gezogen። እንታይ ይብል ኣሎ ኣብዚ? Wer an Ostern arbeiten muss, hat die Arschkarte gezogen። ኣብ ፋሲካ ዝሰርሕ ሲ ዕድል ዘይብሉ ሰብ ጥራይ እዩ፣ ወይ ዕድል ዘይብሉ ጥራይ እዩ ክኸውን ዘለዎ፣ ወይ ድማ ኣብ ፋሲካ ዝሰርሕ ሰብ ዝተዋረደ ጥራይ እዩ ክትብል ተለኻ። ዕድል ዘይብሉ እንታይ ትብል ሕጂ? Wer an Ostern arbeiten muss, hat die Arschkarte gezogen። ካልኣይቲ ክንርኢ ኢና። Wenn du mich verarscht hast, bist du derjenige, der die Arschkarte gezogen hat። ማለት ዝኾነ ነገር ኣታሊልካኒ እንተኾንካ፣ ዕድል ዘይብልካ ማለት ዕድል ኣይገበርካን ብሓፈሻ። ንዓይ ተታሊልካንስ ዕድል ኣይገበርካን። ኣታሊልካኒ ጥራይ ከይትኸውን ተጠንቀቕ ዝዓይነቱ። Wenn du mich verarscht hast, bist du derjenige, der dir die Arschkarte gezogen hat። ሕራይ ተኸታተልቲ መደብ መርሃዊ ትሬድ ቴክኖ፣ ንሎሚ ዝነበረ መደብና ኣብዚ ወዲእና ኣለና። እዛ ቪድዮ ሓጋዚት እያ ትብልዋ ተኾንኩም ምስ ፍልጠትኩም ሼር ምባል ኣካፍልዋ፣ ከምኡውን ንሕና ላይክ ሳብስክራይብ ኣይንረስዕ። የሕዋተይ ብኻልእ ትሕዝቶ ክሳብ ንራኸብ ሰሰናዩ። ሰላም ቅነ ንዓኹም።